ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ሻድሻይ ክፋል ምስ ወዲ ጀበሊ እዩ ዘሎና። ኣደናቒ ትንታነ ወዲ ጀበሊ ኣብ ባህርያት ደቂ ሰብ ዝብል። እሞ ወዲ ጀበሊ፣ ዳርጋ ገጌካ እየ ኣብቲ እተቋጸርናሉ ቦታ። ካልእ ኢኻ መሲልካ ዘሎኻ። እንታይ እዩ ደኣ ናይ ሎሚ ፍሉይ ነገር? ኣጋጣሚ ኣርሲኖምና እንድዮም፣ መቸም ተዋሂብና እንዲና ኸዓ። ኣይ፣ እቲ ተስፋ ሂቦምኻሲ ዝያዳ እቲ ዘረባ ኸዓ መጸልካ እዩ ማለት እየ። ምስ ተካዳድና እኳ ዘረባ ኸይዱ እዩ። ኣነ ምስ ገጌካ ተኸደንካ። እወ፣ ጽቡቕ ኣላ፣ እወ። ቅድም ከ ኣነ እኮ ሓፍር ነይረ፣ ባኖ ዘይገበርኩ እዩ ዘረባ ኣቢኒ ገለ ብል። እሞ ሕጂ ሕጂ ደኣ ማለተይ ሲ፣ ባኖ ካብ ገበርኩ፣ ቅድም እኮ ሰብ ባኖኻ እዩ ዝርኢ ቅድሚ መልሓስካ። እወ፣ ሕጂ እታ መልሓስካ ኣብ ውሽጢ ኣትያ፣ ከም ጋብጋቢ ኣትያ፣ ድላያ ትዛረብ ማለት እዩ። ኤሪትሪያን ሚድያ ኔትወርክ ኸዓ ኣጆኻ ተባሂልካ። እወ፣ እወ፣ ናይ ብሓቂ ብጣዕሚ ዘሐጉስ እዩ። ዘሐጉስ እዩ። ኣነስ ቀደምሲ ከምዚ ተዋዛያይ ጥራይ ገይረ ነብሰይ ዝቖጽራ ነይረ። ሕጂስ ትፈልጥ ክብሉኻ ከለዉ፣ ወይለይ ኸይ፣ ቤት ትምህርቲ ካይከድካ እባ ትፈልጥ ኢኻ። ድሓርካ ትረኽበሉ ኮይንካ ኸዓ። እወ፣ ማለተይ ዝኾነ ኮይኑ፣ ጥራይ ትረኽበሉ ዘይኮን፣ ሰብ ተሐጉሰሉ ኢልካ እውን ክትዛረብ ኣለካ። እርማት። ሃርጓሚ ገለ ካይብሉና እባ። እዚ ሻድሻይ ክፋል ኢና ሎሚ ንገብር ዘሎና። ሓሙሽተ ክፋል ተኸታቲሎሞ ኣለዉ። ኣብቲ ኮመንት ዝረኣናዮ ኣዝዮም ከም ዝፈተዉኻን ከም ተመሰጡ፣ ንዓኻ እውን ደዊሎምልካ ኣለዉ፣ ንዓና እውን ደዊሎምልና እዮም። ክንቅጽሎ ከም ዘሎና እዩ። እስኪ ብወገንካ እንታይ ኢሎምኻ? ቴሌፎን ደዊሎምለይ ተመሳጊንና። ኣነ መጀመርያ ግዜ ዝያዳ ካብ ሰብ ኮይነ ክረአ ብዙሕ ደስ ኣይብለንን እዩ። ከምዚ ኖርማላይዜሽን እየ ዝብል ብእንግሊዝኛ ወይ ሲምፕሊሲቲ። ኖ፣ ኖ፣ ሲምፕሊሲቲ ዝበሃል ኣሎ። ብዙሕ ሓላፍነታዊ ናብራ ገለ ደሓን እየ። ከምዚ ሪስፖንሲቢሊቲ ገለ፣ ሪስፖንሲቢሊቲ ከም ሰብ መጠን ይምልከተካ እንድዩ ብህይወትካ። ግን ከምዚ ሰፊሕ ናብራ፣ ከምዚ ሱቕ ኢልካ ሰብሲ ብናእዳ ክርእየካ ገለመስ ደሓን እየ። ሰብ ባዕሉ እናልገበለይ። እንታይ ይብሉኻ እስከ ካብቲ ዝሃቡኻ ርእይቶታት? መብዛሕትኡ ኣብ ሓይሎም ኣብ ናእዳ እዩ። ኣብ ናእዳ፣ ኣነ ኸዓ ናእዳ ብዙሕ ማለተይሲ የሕፍረኒ እዩ። እወ፣ ማለተይ ሕጂ እንታይ ማለተይ ኣይትንኣዱኒ ገለ ማለት ዘይኮነሲ፣ ሰብ ክንእደካ ከሎሲ እንታይ ዝብል እምነት ኣለኒ ብነፍሰይ? ኣብ ዓለም ዘሎ ፍልጠትሲ ኣነስ ማዕረ እዛ ዓለም ከይደ፣ ኣንኳይ ዓለም ዘይኮነስ ምስቶም ይፈልጡ ዝበሃሉ ብዓለም እንድሕር ተቖጺረስ ክንዲ ጽፍሪ ብጎቦ እየ ይብል። ኣይፈልጥን እየ ማለት እዩ። ሕጂ ከምኡ ስለ ዝብል ከምዚ ክንእዱኒ ከለዉ ገለ መለ ሓላፍነት ዘሸክሙኒ ዘሎ ኮይኑ ይስምዓኒ። ኣነ ዘረባ እዚ ኣነ ምስ ዋዛ ተኣሳሲረ ዘምጸኽዎ እየ። ዘንበብክዎ መጽሓፍን ወይ ቤት ትምህርቲ ተመላሊሰ ስሩዕ ትምህርቲ ተማሂረስ ከምዚ ኣሎ ነገራት ኢሎም ብዓሚቕ ዝነገሩኒ የለን። ግን ኮይኑ ዝረኣየካ ኣሎ። ሕጂ ከምታ ቀደም ዝበልኳ፣ ንምሳሌ ብዛዕባ ሓደ ነገር ክትዛረብ ከለኻ እቲ ነገር ምስ ካልእ ነገር ከኣ ኣተሓሓዝ ማለት እየ። ሕራይ ወዲ ጀበሊ፣ ሓደ ካብቶም ደዊሎም እውን ርእይቶ ዝሃቡ ቢንያም ዝበሃል እዩ፣ ካብ ኢማራት ዝደወለ። እንታይ ኢሉ? ወዲ ጀበሊሲ ኣብ ሱዳን ዓበይቲ መጋዚናት ኣለዋ ኢሉ። ኣብቲ መጋዚናት ዝወጽእ ካርቶናት ኣሎ። ካብኡስ ብዙሕ ዘንበበ ክኸውን ክኽእል ኣለዎ፣ እስከ ሕተቶ ኢሉ እሞ፣ እንታይ ትብለና ብዛዕባ እዚ? ኣብ ሱዳን ኔርካ እንዲኻ? ኣብ ሱዳን መጀመርያ ግዜ ምስ ከድኩ ባዶ እየ ከይደ። ምናልባት ኣብ ሱዳን ዝፈለጥክዎ ይበዝሕ ክኸውን ይኽእል። ግን ኣብ ሱዳን ካብቲ ክስታይ ዝፈለጥኩዎ ምስ ሰብ ተራኺበ፣ ኣኪብዎ እንድዩ ነቲ ሰብ። እቲ ስደት ምስ ኣከቦ፣ እወ፣ እቲ ናይ ቅድም ዲና ንዛረብ ዘለና፣ ምስ ኣከቦ፣ እቲ ቀደም ክዛረበካ ዘይክእል ብማሕበራዊ ናብራ ሲ፣ ዝተፈላለየ ማሕበራዊ ናብራ ስለ ዝነበረ፣ እቲ ክዛረበካ ዘይክእል ካብኡ ምሽ ትወስድ፣ ካብቲ ኸዓ ትወስድ፣ ካብቲ ኸዓ ትወስድ፣ ካብቲ ታሕተዋይ ትወስድ፣ ካብቲ ላዕለዋይ ትወስድ፣ ካብቲ ተጃሃራይ ትወስድ፣ ካብዚ ኩሉ ቃሚምካ ናህካ ሓሳብ ከኣ ተምጽእ። ኣብዚ ናይ ካርቱን ኢሉና ዘሎ ኸ እስከ ኣብኣ መልሰላ። ጋዜጣ ይርኢ፣ ከም ስእሊ፣ ከም ገለ ክርኢ ይኽእል። ከንብቦ ከለኹ ድማ ሰለስተ ተረዲአን ኣነሲ 29 ኣይርድኣንን። ሕጂ ዳርጋ መመልክዒ እየ ሒዘዮ ነይረ። ሕጂ እቲ ጋዜጣ ዋጋ የብሉን ማለተይ ዘይኮንኩ። እወ። ካብቲ ጋዜጣ ዝረኽቦ ነበርኩሲ ሓደ ካብ 1000 እዩ። ኦኬ። ሕጂ እወ። ንሱ ኣቃሊለዮ ማለት ዘይኮነስ፣ ምናልባት ንዑ ጠሊቐ እንተዝፈልጥሲ ኣብዚ እውን ኣይምተዛረብኩን። እንታይ ማለት እየ? ትዛረብ፣ እወ። ኖ፣ ኖ፣ ማለተይሲ ናብራ የመሓይሸስ፣ ምናልባት ትዕቢት ኣይምነየን እንዴ፣ ግን ምኾራዕኹ። ኣብ መንጎ ኩርዓትን ትዕቢትን ይፈላለ እንድዩ። ኣሃ። ኩሩዕ ማለትሲ ነብስኻ ትኣሊ። ኖ፣ ኣነስ ወላ ሓደ ፍሉያት ኣዕሩኽቲ ጌርካ ገለ መለ። ግን ኣነ ዝያዳ ተዋዛያይ ክገብረኒ ዝኸኣለ እንታይ ድዩ? ካልእ ናብራታት ምስ ኣበየኒ እዩ። ንነብሰይ ምዝንጋዕ ኢለ እየ። መካኒክ፣ ብመደብ እዩ። ጋራጅ ከይድኪ መካኒክ ካብ ኣበየኪ ዕሪኺ ምስ ነብሰይ ይዛረብ እየ። እስኪ እንታይ ትብል? ኣቲ ነብሰይ፣ ምጋራጅ ከይድኪ ካብ ዘየስጠምክዮ፣ ካብ ኣበየኪ። ብጥልቀት ከይድኪ ኤሌክትሪክ ካብ ፈራኽዮ። ምሳ ነብሰይ እኮ እያ፣ እወ፣ እወ። ከም ኣንስተይቲ ኢኻ ትቆጽራ። ኣንስተይቲ እንድያ ብዙሕ ትበል። ጸሓፋይ ክኸውን ካብ ኣካዳሚ ካብ ዘይተማሃርኩ፣ ኣቲ ነብሰይ በሊ ምረጺ፣ እንታይ ይሕሸኪ? ኩሉ ሻላ ረእዮ። ሕጂ ዋዛ ሻላ ማለት እዩ። ኣሃ። ዋዛ እንታይ ማለት እዩ? እወ፣ ሻላ። ቃል ሻላ። ዓለም ብመዓኮራ ትምጻእ፣ ብርእሳ ትምጻእ፣ ባዕላ ትፈልጥ። ኣነ ዶማንዳ ገይረ ይፈጠርኩኒ። እሱ ኸ የናብረካ ኣሎ። እወ፣ ማለተይ እዚ ምርጫታት ኣሎ እንድዩ ብዓለም። እወ። ኩሉ ምርጫታት ገዲፍካ ኣብ ሓደገኛ ጉዳያት ካብ ምእታው እንታይ ትብላ ንነብስኻ? እወ። ኣብዩክ እንድዩ። ንምሳሌ ሕጅስ ሜካኒክ ጀሚረ ነይረ ኖ። ሕጂ ኣብ ሜካኒክ ኣብ ሰለስተ ተኸፊልና። መፍትሒ ዘቐብሉ፣ እወ። ዝፈትሑ፣ ናይ ማኪና ዲፌቶ ዝፈልጡ። ሰለስተ። እታ ዲፌቶ ካይትፈልጥ 33 ግዜ ኢኻ ይልእኹኻ። ንምንታይ ድዮም? እቶም ዝዕርዩ እወ። ኮንፊደንስ የብሎምን፣ ኣይተኣማመኑን እዮም። እወ። ሜካኒክ እንተ በዚሕና ኣብዚ ንሰርሓሉ ዘለና፣ ንሱ እውን እንጀራና ክዕጾ እዩ። ኣይ፣ ሕጂ እንታይ መሲ? እወ። ንነፍስኻ ንኽእለትካ ዘይምትእምማን እዩ። ዋላ ሓደ ፍለጥ፣ እንጀራ ሰፊሕ እንድዩ፣ እንጀራ ድማ ናይ ዕድል ጉዳይ እዩ ዝብል ሰብ ኣሎ። እወ። ንምሳሌ፣ እዛ ሰርቪስ ተርሲ ከመይ እያ ትብሎ? ደሓን፣ እዚኣ ዳሕራይ ኢኻ ተጽንዓ። ዋ፣ ሕጂ ኸ ዳሕራይ ዶ 40 ክገብር እንድየ 50? ብንስኻ ከለኻ ኦብ ተብለሉ። እወ፣ ኦብ ከብለሉ፣ ኣብ ኣርባዓታት ሓዳር ገይረ ደቀይ ክእክበሉ ገለ። ኖ! ዳሕራይ እቶም ርጉማት ከኣ እንድሕር ኮይኑ ኣብ ክልተ እንድዮ ዝኽፈል ወዲ ሰብ፣ ጥዑምን ርጉምን። ኑቲ ርጉም፣ ኖ! እዚ ክንደይ ደኺምናሉ መስለካ? ወይለይ፣ እሞ ከኣ ኣብየኒ፣ ደሓን እታ መፍትሒ ይሕሸኒ። ሕጂ ብታ መፍትሒ ከኣ ትደክም። ተቐብል፣ እወ። ተቐብል፣ ተቐብል። ኣብ ምፍታሕ ገለ መለ ትኣቱ ምሽ? ኣብ ምፍታሕ ከኣ እዮም ዝጸልጽሉልካ እቶም ዝፈትሑ። ኖ፣ ተስጥሞ የለኻን። ኖ፣ ሕጂ እንታይ ክርዳእ ኸኢለ? ወይለይ፣ ዓለም ባብ ጥሩሕ ኣይኮነትን። እናተጓነጽካ እዩ ዝብል። ሕጂ ካብ ሜካኒክ፣ እዋ። ሕጂ እንታይ በሃላይ እየ? ኩሉ ሻዕ ኣብ ህይወትና ክንኣቱ ከለናሲ፣ እዚ ይኹን እዩ ማለትና ኣይኮንናን ንሕና፣ ኖ? ከምዚ ክኸውን ኣለዎ ዓለም ክትብል ኣይትኽእልና። ዓለምሲ ከምዚ ተፈጥሮ እዚ እንተዘይትኸውን፣ ምናልባት ኣብቲ ዝፈጠረና ንኹልና ኣይምመቀረትን እውን ንኸውን። ትኽክል። ወዲ ሰብ ብተፈጥሮ ክበልጽ እየ ዝብል እምነት ኣብ ርእሱ እንድሕር ኣሕዲሩ፣ ናይ ግድን ጎንጽታት ኣሎ። ክበልጽ እየ እኮ እዩ ሰብ ቀቲልዎ ዘሎ። ልክዕ። ሕጂ ክበልጽ ክብልሲ፣ ነቶም ቀሰይድና ንኸይድ ረጋጊጾም ወዲኦምና ማለት እዩ። እቶም ጃለካ፣ እወ። እቶም ናይ ዋዛ ደሓን ዋላ ዓበይ ዋላ ቅጫ ሽሮ ኣሎ ዶ ብርሃን ሓፍተይ? የለን፣ ደሓን ዋላ ቅጫ ንበልዖ ዋላ ቡን ጌርና ደሓን። ሕጂ እቲኦም ዝበለጹኻ እንታይ ይብሉ? እወ። ወይ ናይዚ ናብራ እዚ፣ ናይ ናብራ ከልቢ፣ ኣያ ከልቢ ኣቐጭራ ኣለዎ። ካልኣይ ነገር ስምዒት ዘለዎ እምበር ኣይሓስብን እዩ። ከልቢ ካብዚስና ኢና፣ ኖ? ካብ ከብድና ንታሕቲ ኢና። ኣሃ፣ እወ። ከምኡ ዲና? እወ፣ ዝያዳ ኣብዝን፣ ኣብዚ ስጋዊ ርክብ ጥራይ ኣብ ከብድኻ እንድሕር ኮይኑስ፣ ምስ ከልብስ ዳርጋ ተዛሚድካ ኣለኻ። ምናዳ እዚ ዘይሰርሕ እንድሕር ኮይኑ፣ ኣቱም ሰባት፣ ወላ ንዋዘ እምበር ንሰርሕ ኢና። ከምኡ ጌርኩም ባይ ተባላ፣ ምሻሎ ከምዚ ቅጫ ምስ ቡን ክትበልዕ። እቲ ቅጫ ምስ ቡን እኮ ንዓኻ ዓጊቡ እኳ እዩ ዘሎ። ዓጺዩኳ ኣሎ ሸውሃትካ። ኖ፣ ኖ፣ ኣዕጊቡ እኳ ወረ ከምዚ ጽቡቕ ትበልዕ፣ ብሕልና ስለ ትበልዖ ነቲ ቅጫሲ። ወላ ንስሳይንስ ትበናጥሶ፣ ምሽ ስሳይ ይብሉኻ፣ ቪታሚን ኤ፣ ቪታሚን ሲ፣ ቪታሚን ኣር፣ እወ፣ ቪታሚን ኣር ክትገዝኦ፣ ታዲያ። እወ፣ ክትገዝኦ ዘይትኽእል፣ ንምሳሌ፣ ወዘተ ማለት እንደ ተኣር፣ ቪታሚን ገለ፣ እቲ ቪታሚናት የብዝሖ፣ ፕሮቲን፣ ካልሽዩም፣ ገለ ምሽ ይብሉኻ፣ ኣዎ። ሕና ሓንቲ ቅጫታ ናይ ስገም ኣላና፣ ሓንሳእ ናይ ስርናይ። ሕጂ ንዓ ክትሕይኻ ከለኻ እወ። ብመንፈስ ትራባሕ። ማዕረ እዮም ጠጠው ትብል። ኩሊተይ ትብል። ግሬ ሕጂ ሓርጉኻ እንሳቶም። እወ። እንታይ ኢና ካ እኮ ገርመኒ እኒ። ኮቦርታ ይብልካ ነፀላ ተኸዲንካስ ኣይትቆርን። ስምዓኒ፣ ሕልና ኸ? ሕልና እኮ ኣዘና እወ። ሕጂ እንታይ ማለት እየ መሲልካ? ንወዲ ሰብ ሕጊ ኣየንብሮን እዩ። ዘንብሮ ሕልና እዩ። ልክዕ፣ ልክዕ። ሕልና ድማ እንታይ ምስጋ? ከምዚ ትሪያንግል እያ ብለዋ ገሊኦም ምሁራት። ከምዚ ትኾልል እያ። ትወግኣካ እንድሕር ኮይና እወ። ስነ ስርዓት ኢኻ ትገብር፣ ጽቡቕ ኢኻ ትሰርሕ። እወ። እንድሕር ንሳ ላሕሊሓ ናብ ኣራዊት ኢኻ ትቕጸር። ኣሃ፣ ጎዲማ። ንሳ እንድሕር ጎዲማ፣ እንድሕር ላሕሊሓ ከምዚ እወ። ላሕሊሓ ሸረረረረረ ስለ ብጀካ መኽሰብካ ይግድሰካን እዩ። ይጥመዩ። ወላ እቲ ዘለካ ሓምሊ ኸማን ደፊኦሞ ዝኸዱ ኣለዉ። ንሰን ካይትበልዕ። ሕጂ እንታይ ማለት እየ ምስጋ? ወዲ ሰብ ካብ ከብዱ ንታሕቲ ዳርጋ ምስ ከልቢ ተዛሚዱ ማለት እዩ። እታ ዘይሰርሕ ተኮይኑ እወ። ልቢ ኮይኑ ይስምዓኒ ኣነ ሕጂ ማለት እየ። ልክዕ። ብስነ ፍልጠት ብናትካ ትንታነ እዩ። ብናተይ ትንታነ እዩ። እወ። ልቢ ሕጂ እንታይ? ብልቢ ተፍቅር፣ ብልቢ ትምካሕ፣ ብልቢ ትጀሃር። እወ። ብልቢ ግን ብልቢ ኣይተመዛዝንን ኢኻ። ሕጂ ኣብ መንጎ ልብን ኣብ መንጎ ሓንጎልን ርክብ እንድሕር ኣሎ እንታይ ሓንጎል ንልቢ ትዛረባ፣ "ተጠንቀቂ፣ ትጋገይ ኣለኺ፣ ዘይስራሕ ክትሰርሒ ኣለኺ።" ንምሳሌ፣ እወ። ዘይ ሰበይትኻ ቃሕ ትብለካ ልቢ እዩ ኖ። እቲኣ መፅያ እንታይ ትብላ? ሕጂ እምሮ ኣለዎ ዝበሃል ንሱ እዩ። ልቢ ዘይደረጃኺ እንድሕር ኢላታ ተዓሪኻ ኣለኻ ማለት እዩ። ልቢ በይና እንተኸይዳ ባዕልኺ ትፈልጢ ኢላታ ንሓንጎል እወ። ኣይራኸባን እየን ክልቲአን። ኦኬ፣ እቲ ሕልና የለን። እወ፣ እቲ ሕልና የለን ማለት እዩ። ሕጂ ብኸምዚታት ብፀወታ ኣምሲልካ ኢኻ ተምፅኦ ኖ። ልክዕ። ብስሩዕ ቋንቋ እንግሊዝ እናተዛረብካ ገለ መለ ገለ ኢልካ ክተምፅኦ ኣይትኽእልን ነበርካ። ይለኣኹና ኣሎ ናብኡ፣ ከምኡ ኢልካ ከም ዝዘረብ። ሕራይ ወዲ ጀበሊ፣ ኣብ ቴሌፎን ምቕባል ከመይ ኢኻ? ገሊኦም ሕጂ ትድንጉ፣ ቴሌፎን ኣብ ምቕባል ትድንጉ፣ እወ። ወላ ዕቱብ ከዓ ትኸውን። እዚ ንሕና ንፈልጦ ወዲ ጀበሊ ድዩ ዝብሉኻ እውን ኣሎ። ሃሎ፣ ትብል። እንታይ ኢኻ ኮንካ ከምኡ ትብል? ወላ ንዓይ እውን ከምኡ ትብለኒ እኮ ኢኻ። ኖ፣ ኖ፣ ኣነ ሕጂ እንታይ መሰለኝ፣ ናብራኻ እንድሕር ተመሓይሹስ ከምኡ ትብል ኮይኑ ይስምዓኒ። ሰም ክቐርሙኻ ኣለዉ። ከምቲ ትዛረቦ ኣብ ቴሌቪዥን ዘይትመቕለል ኖ፣ ትድንጉ ኸ እንታይ እያ? ኣበይ ኢኻ ተቐምጣ እዛ ሞባይል? ጸቢሕ ክሰርሕ ጸንሕ። ሕጂ በዚ ምሸ እትዋ ታሕቲ ትወርድ። ሕጂ ዘላ ክሳዕ ንዓ ዘውፅእ ገለ ጁባይ ካይቅድሕ። ሓቆም እዮም። እዋ፣ ሓቆም። እዋ፣ ረኺብናዮ ዘለና። እዋ፣ እዋ። ዳሕራይ ንሶም እንታይ ድም ዝብልካ? ቀዳድ ናብራ ከም ዘሎ ዘይፈልጡ እቶም ኣሜሪካ። ለካ እዚ ጸገም። እዋ። ስፈያ። ብሓፈሽኡ ንሳልሳይ ዓለም እንዲና ንውክል። እዞም ሳልሳይ ማይ ባኒኖ ክብዋስ ክንደይ ሰዓት ይገብሩ? በርካ ዕዳጋ ስለ ዘየለ። እዋ። ሽጉርቲ ክመትሩ፣ ድሓይታ ጓል ማይ ከተምጽእ፣ ክሳዕ እቲ ዝሕጸብ፣ ግዜ ጠፍእ። ትድንጓ፣ እዋ። ሕጂ እቲኦም እንታይ እዮም ዘለዉ? ከምዚ ፋስት ገለ መለ ምሳካ፣ ከምዚ ሃምበርገር ናይ ኣሜሪካ። እዋ። ከምኡ የለን፣ በዚ መልቆካ። እዚኣ ሕጂ ግን ሓዳስ እያ እዚኣ። ናይ ብሓቂ። ሕጂ ቀልጢፍካ ኢኻ ትቕበል። እዚኣ ወላ መርፍእ ኣይተምለቕን እዚኣ። እምበር እቲኣ ትሰትኹ ነይራ ኢልካ እያ። እዋ፣ በርከይ ነበረ፣ እዚ መነባብሮ እዚ ትሑት እዩ ነይሩ። ሕጂ ዳርጋ ባኖ ገለ መለ፣ ሕጂ ከማን ዳርጋ ስረ ብገዛ ቀሚጠ ኢኻ ይረስሓኒ። ንኻልኣይ እንተ ብዙሕ ክዳውንቲ ትብህግ ዶ? ከመይ ትብህግ? ኣብ ምቅያር ከመይ ጸን? ብዙሕ ክዳውንቲ እንድሕር ተኸዲነ ሲ፣ ከምዚ ጠባየይ ከይቅይር ከዓ ፈርህ። ኣሃ። እዋ። ከምኡ ኸ ኣለዎ? እቶም ብዙሕ ክዳውንቲ ዘለዎም ሲ ይሓቶም። እዋ። ብዙሕ ክዳውንቲ ተጌርካስ እንታይ ኢኻ ትኸውን ምሽ ይብሎም፣ ይነግሩኒ፣ ትፍስሖ ገለ መለ፣ ሎሚ ብጫ ትገብር፣ መን ከማን ዳሕራይ ቀጠልያ። ጠማቲ ኻ ተብዝሕ። እዎ፣ ጠማቲ ተብዝሕ፣ ዋላ ኣይደልን። ጠመቲ ብኣሜሪካ ኣይኣኽሉን እዩ። ጠመቲ ናይ ዝዓሊ ሕራይ፣ እዚኣስ ሕራይ ፍታሕ ተረኺብዋ ኣሎ። እዋ። እታ ሳክስ ስፈ እያ ኢልካያ፣ እዚኣ ሓዳስ እያ። እዋ፣ እዚኣ ሓዳስ ናይ በዓል። ኣብቲ ቀራርባኻ እምበር፣ ሃሎ ትብል፣ ካልእ ትመስል እንታይ ኢኻ? ኖ፣ ኖ፣ ኣይኮነን። ሃሎ፣ ገለ እዚኣስ ናይ መቑልልነት ኣቀባብላ የብልካን፣ ወዲ ጀበሊ። ኖ፣ ኖ፣ ኣይኮነን። እንታይ ኢኻ ኮንካ? እቲ ሃሎ መበለየ እንታይ ማለት እየ መሲልካ? ብሓስካ ከመይ ኢኻ እሞ ትብል? ሃሎ። ሃሎ? ዕትብ ኢልካ። ሃሎ። ትብል እምበር ከምዚ እወ፣ ኖ፣ ኖ፣ ኣይኮን። ዝበዝሐ ከምዚ፣ እወ፣ ኖ፣ ኖ፣ ከምዚ ዝበቕዓኻ እሞ ብል። እወ። ሃሎ፣ ሃሎ። ንምንታይ ድያ ከምኡ ዝብሎም ዘለኹ ኣነስ ኣብ ስም ተተዋዘኹስ ቀሊል ሰብኣይ ካይመስለኩም። ዕጡቕ ሰብኣይ እየ ሃሎ በለኒ እሞ፣ ንስኻ ከምዚ ተልዋ። ሃሎ፣ ወዲ ጀበሊ። ሃሎ። ሃሎ? ትብል እምበር። ኖ፣ ኖ፣ ኣይኮነን። ንሳቶም ከዓ ከምኡ እዮም ዝኣምኑ። ምኽንያቱ እንታይ ምስ ካብ ኣሜሪካ ስለ ዝቕመጡ ሲ፣ እወ፣ ከምዚ ምሻ ኣለካ፣ ከምዚ ናህካ፣ ሕጂ ንስኻ መብዛሕትኡ ምሽ ትብለኻ፣ ከም ናቶም ህይወት ስለ ትኣምን፣ እወ። ናህካ ክስታይ ፐርሶናሊቲ ናህካ። What does mean ፐርሶናሊቲ ንዓና፣ ንሕና እዞም ኖርማል ሰባት ፐርሶናሊቲ ንዓና ሲ ፍጥረትና ጥራይ ጌርና ኢና ንወስዶ። ንሶም ካብ ፍጥረቶም ንላዕሊ እዮም። እንታይ ምስልካ ኣዘራርባኻ ክትዕሪ ኣለካ፣ ኣከዳድናኻ ክትዕሪ ኣለካ፣ እወ። ኣቀራርባኻ መጽናዕቲ እዩ ዘድልዮም። ሕጂ ጥራይ ትምህርቲ ይኮነን ናቶም ሽግር። ተማሂሮም ሲ ትምህርቶም ናይ መግለጺ ቅድሚ ምዝራቦም በከዳድንኦምን ሕጂ ድኻም እዩ ማለት እዩ ናይ ህይወትና። ሕጂ ከምኡ ገይሮም ደኺሞም ማለት እዩ ዘይኮንኩ፣ ህይወትሲ ብጥሩሕ ኣይትርከብን እያ። ህንካን ሃባን እያ ዓለም። ልክዕ። ትህብ ትወሃብ። ባዕላ ትፈልጥ እንተ ኢልካ ንዓለም ከ? ማዕሪኡ ኸዓ እሳ ባዕልኻ ትፈልጥ ትብል። እቲ ናታ ባዕልኻ ትፈልጥካ ከጉህየካ የብሉን። ባዕልኻ ትፈልጥ እንተ ኢልካ ክትክእሎ ኣለካ። ከም ባዕልኻ ትፈልጥ እንታይ ማለት እዩ? ባዕልኻ ትፈልጥ ሕጂ ወላ ኣብ ፍልስፍና እንድሕር ኣትኒ፣ ባዕልኻ ትፈልጥ እንታይ ማለት እዩ? ከም ናቶም ሰላጣ ኣይትበልዕን። ከም ናቶም ከም በዓል ካልሽዩም፣ ከም በዓል ፕሮቲን፣ ከምቲ ዝብልዎ ኣብዚ ቴሌቪዥን ዘርእዩና ገለ መለ፣ እወ። ሕጂ ከምኡ ኣይትበልዕን። ሕጂ ናብ ምንታይ ትወድቕ? ኣብ ቅጫ። ግን ቅጫ እንድሕር እኮ ኢኻ ሕማቕ ዘለኻ። ነቲ ቅጫስ ካብ ሃምበርገር ንላዕሊ ክትሪኦ ኣለካ። እምበር ሕጂ ኣነ ንገዛእ ርእሰይ ይብለካ ኣለኻ። እዚ ዝብሉና ምግብታት ክነግሩና ከለዉ ገሊኦም ካብ ወጻኢ መጺኦም፣ እወ። ገለ ሽዑ ምስ ኣቃመምካ ርኢኻ፣ እቲ ዓሳ መጀመርያ ተውጽኣ ዶ፣ እቲ ዘይቲ ድሕሪ እቲ ዘይቲ፣ ሕጂስ ክተጽንዖ ንገዛእ ርእሱ ዳርጋ ከምዚ ባዮሎጂ ትመሃር ዘለኻ፣ ግዱ ንዑ ተጽፍፎ ከኣ ኣብሉኻ። እወ። ወቲ ዓሳ ምስ ጸፈፈ በይኑ ትገብሮ። ድሕሪኡ ምስ ገበርካዮ ቀመም ኣሎ፣ ኤሪ ገለ፣ ኤርሲ ገለ ኣብሉኻ። ንሱ ከኣ ክተጽንዕ ኣለካ። ድሕሪኡ ንዕቶ፣ እወ፣ እታ ምግቢ እያ፣ ኖ? እወ። እታ ግን፣ ያ ከኣ ኣነ እንታይ ይፈልጥ ብሎም። ሽጉርቲ ሸረር፣ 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 ሸረር። እዛ ሓምሊ እንድሕር ኣትያ ከኣ ምስኣ ከምዚ፣ ከምዚ ጌርካ ጠቕጠቕ ትብል ትወርድ፣ ንዓ ተሓጒስካ ትበልዓ፣ ኩሉ ቪታሚናት ኣብኡ ጸንሕ ትብሎም። ሕሶት ይብሉኻ። እወ። ብናቶም ኣገላልጻ ማለት እዩ። እወ፣ እወ። ብናህና ኣገላልጻ ናቶም ከኣ ድኻም ንብሎ። ሕጂ ተባኢስና ማለት ኣይኮነን፣ ኣረኣእያታት እዩ እዚ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እታ ናይ ሽሮ ኣላ ናትካ ፍልይቲ፣ ምስዚ ምግብታት እንደ ዘኪረያ። ሓደ እዋንስ ኣስሒቕካና ነርካ። እወ፣ ጽቡቕ ኣላ። ሽሮ እስኪ እንታይ እሞ? እታ ናይ ሽሮስ እንታይ መለቕለቐት ኢኻ ኢልካ? ኖ፣ ኖ፣ ሽሮሲ ቀደም እወ። ምስ ሓደ ስድራ ቤተይ ኣነ ብኽብረት እየ ዘልዕሎም። ልክዕ። ስድራስ ክኸብሩ ኣለዎም፣ ኖ? እዩ። ስድራ፣ ዝኾነ ስድራ ክቡር እዩ። ግን ኣጋጣሚ ስኡናት እዮም ስድራ ቤተይ ማለት ጸርፊ ኣይኮነን። እወ። ግዜን ኩነታትን ዝገበሮ እንድዩ። እወ። ሕጂ 50 ዓመትሲ ሽሮ በሊዕና ንምሳሌ፣ ቀጢን ሽሮ። ሕጂ እንድሕር ነዴታትና በይነ ኣይኮንኩን፣ ደቂ ገዛውትና መብዛሕትኡ፣ ያ። እወ፣ መብዛሕትኡ ደቂ ገዛውትና ደረጃታት ነይርዎ እንድዩ። እወ። ከምዚ ደቂ ቆነንቲ፣ ምሻሎኻ፣ ኣብ ትሕት ናብሮም ዝበለ ትሕት ዝበለ መነባብሮ። መነባብሮ ዘሎ። ሕጂ ነዴታትና መጺና ይነግሩና እንድዮም ነይሮም ሽዑ። ገሊኦም እንቋቑሖ እንተዘይበሊዕኻ ትሓምም ኢኻ ኣብሉኻ። ኣደይ፣ የይ፣ እንቋቑሖ እንድሕር ዘይበሊዕኻ ትሓምም። ሕጂ ኣዴታትና ኣፍልጦን ድሩት ስለ ከምዚ ናህና ስለ ኣይጸብዓኻ። እወ። ክንዲ ሽሮ ሕፍስዮ ካብ ኣዴኻ ከምጻልካ እየ። ሕጂ 50 ዓመትሲ ከም ዝተፈረድና ሽሮ በሊዕና። ሕጂ ንሕና ዝበላዕናዮ ሽሮ እዞም ገዛውትና ካቴድራል መለቕለቒ ማለት እዩ። ጽቡቕቲ መግለጺት እያ። እወ፣ እዚኣ ሕጂ እንታይ ማለት እያ? እወ። እዚኣ ብዙሕ ተዘራሪብና እንዲና ገለ መለ። ልክዕ፣ ልክዕ። ንምሳሌ፣ ኣጋጣሚ ኮይኑ፣ ጨኪንካ ስንኻ ነኺስካ 2 ኪሎ ስጋ ትገዝኣሉ ኣሎ፣ ኖ? ከምዚ ዒድ ይኸውን ወይ ድማ ፋስጋ ይኸውን። ሕጂ ስጋ እንድሕር ሂብካየን፣ እተን ስኡናት ኣዴታትና 6 ወርሒ እየን ዝሰቕልኦ፣ ከምዚ ሊፕቶን። ጠልጠል እዩ። እወ፣ ሕጂ ማማ ዘይትገብርዮ ገለ ኖ፣ ግዜ ኣለዎ እያ ትብለካ። እወ፣ ግዜ ኣለዎ። እንታይ ደኣ፣ ኣብ ትሕቲኡ ሓምሊ ክበልዕ ከሎ፣ እቲ ሓምሊ ዝበልዖ በቲ ኸዓ ተስፋ ትገብሩ። ልክዕ፣ ልክዕ። እወ። ምሽ ህይወት ከስሕቐካ? እወ። ሕጂ ህይወት ኣይሕርቐካን እዩ። ህይወት በዓል፣ እዚ ናቱ ኣድቨንቸር ኣሎ። ሕጂ ገሊኡ ሰብ እንታይ ምስ ዘምስካ? ርኽበት ጥራይ ርኽበት ሕጂ ሓያል እዩ። ሕጂ ሓደ መዓልቲ ሲ ኣነ ክልምጽ ይኣቱ ብሓደ ገዛ ኣሎ፣ ንሓደ ክተሓጋገዞ፣ መብዛሕትኡ ሮቲናዊ ስራሕ እየ ዝሰርሕ እምበር፣ ዝመለኽክዎ ስራሕ የብለይን። እወ። ዳርጋ መብዛሕትኡ ግዜ ብሓሳብ እየ ዝፈልጦ እምበር፣ ኣብ ግብሪ ዘውዓልክዎ ነገር የለን። መብዛሕትኡ ከምዚ ንሜካኒክ ቢንዳ የልዕለሉ። ሓገዝ። ንምሳሌ፣ እወ፣ ሓገዝ ማለት ሲ፣ ከምዚ ኩሉ ሻዕ ኣሲስታንስ፣ ብርኪ ኮንፊደንስ ስለ ዘይብልካ፣ ነቲ ስራሕ ስለ ዘይትተኣማመነሉ፣ እወ። ተነኮ ክትወቅዖ ከለኻ፣ ምስ ደኸመ እሱ እስከ ሓንሳእ ክለምድ ኢልካ ትወቅዕ። ሕጂ ብቲ ገዛስ ጺን፣ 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 ጺን ይብል። ሕጂ ኣነ እንታይ እብሎ? ዋ፣ እንታይ እዚ ገዛ ሰብ የብሉን ድዩ? ሃብታማት እንድዮም እብለኒ። እዋ። ሰብኣይ ብሃብቲ ብጣዕሚ እዩ ዝድነቕ፣ ይምነ እየ ኸዓ ኣንታ ሃብቲ። ሃብታማት እንድዮም፣ ኣታ ጽሉል። ዋ፣ እንታይ እንታይ ደኣ ሱቕ ዝብሉ እንዳ ሓዘን ድዩ? ኣይኮነን። ሱቕ ተዘይሎም ዓለም ክትመልቆም። እወ፣ ከመይ ማለት እዩ ዓለም ክትመልቆም? እወ፣ ማለተይሲ ዝያዳ ክትሓስብ ኣለካ ማለት፣ ሲርየስ ትኸውን፣ እወ፣ ክስታይ ትርኢ ከምዚ ገይሩ ክስታይ የንብብ፣ ብቻ ለካ ከምዚ ካታጎሪ ዓይነት ወይ ድማ ከምዚ ግጅፍ መጽሓፍ ገለ መለ ከምዚ ገይሩ የንብብ። ንምንታይ ድዩ ዘንብብ ዘሎ? ዘሎ ንግድታት ናይ ዓለም ይወስዱለይ ዶ? ቁጠባ ኣበይ ወዲቑ? ዶላር ኣበይ በጺሓ? ዶላር ክትወርድ ደላ? ወረ ከምዚ እዩ ዝብል። ድሂብ ከምዚ ይብል ከዓ። ከምዚ። እንታይ ኮይኑ እዩ? የጽንዕ ኣሎ። ዋይ፣ እዚ መጽናዕቲ ዝኸብ። ኩሉ ካብ ሓደ እዩ ዝሓልፋ። ኣታ ዓሻ ብለኒ። እዚ ትፈላለየ ዓሳ ዝበልዕ ዘሎ ንሱ ከምኡ ይደሊ እዩ። እቲ ምስኡ ኣነ ኣሲስታንት መፅዮ ዘሎ ብጣዕሚ ምነዮ እዩ ንዑ። ከም ልክዕ ገይሮም እንድዮም ኣረዲኦም። ጀበሊ፣ ንስኻ ትነብሮ ዘለኻ ናብራ፣ ኣነ ኣስዕ ኣብ ውሽጠይ። ንስኻ ትነብሮ ዘለኻ ናብራ እኮ ትርጉም የብሉን። ይሄ እንታይ ኮይኑ? ካብሎ ኣነ። በርከ ይግደስ እዩ፣ እቲ ናተይ ግደ። ይሄ እንታይ ኮይኑ? ንስኻ እኮ ዶግ ላይፍ። ኣንታ ወደይ፣ ጋቢያ ስራሓለይ ደይለካ ኣነ። ኣነ ጽቡቕ እየ ዝነብር ዘለኹ፣ ብጋቢያ ሓድር የለኹን። ግን ብታኒካ ተሰርሐት ብጎና ጎና ገዛ ሓድር ኣለኹ። ንሳ ከዓ ተሐጉሰና እያ፣ ከምዚ ነዚኦም ተሐጉሳቶም ዘላ ዓባይ ካንሸሎም። ሕጂ ሲ እንታይ ኮይኑ ይርዳእካ፣ ምስካ ዓለም ህንካን ሃባን እያ። እወ፣ ልክዕ፣ ልክዕ። ናይ ሃብቲ ኣድቨንቸር ኣሎ፣ ናይ ስእነት ኣድቨንቸር ኣሎ። እወ። ሕጂ ኣብ ከምዚታት መግለጺታት ክትከይድ ከለኻ፣ ብዛዕባ ናይ ህይወት ብጥልቀት ክትርኢ ከለኻ፣ ንየማን ጸጋም ክተብል ከለኻ፣ እንታይ ማለት እየ? ኣብ መጨረስታ ዓለምሲ ንኹልና ሓንቲ እያ ትብጽሓና። መመልክዕና ሂባ ትብጽሓና። ግን ብኸመይ ንሕጎስ እንተኢልና፣ ብኸመይ ንሕጎስ መስለካ? ኮይኑ ይረኣየኒ ማለት እየ። እዚ ርእይቶ እንድዩ። ምስካ ወይ መንፈሳዊ ዕግበት ክህልወካ ኣለዎ። ብዘየገድስ እቲ መንፈስ ዓይነቱ። There is something፣ ገለ ነገር ኣሎ ኣብ ዓለም ካብ ኩልና ዝሕይል፣ ንሱ ዘመሓድሮ ይዓቢ እንድሕር ኢልካ፣ እቲ ሰብ ማዕረኻ ትሪኦ። ልክዕ፣ ልክዕ። ዘመሓድረኒ ዘሎሲ ትሕቲ እቲ ዝያዳ ንምሳሌ እንደስተውዕል፣ ኩሊት፣ ሳምቡእ፣ ዓይኒ፣ ኣፍንጫ፣ ደህሰሳ፣ ብምንታይ ንሕና ሕጂ? ሕጂ እታ ማይክሮስኮፕ ምስ ወጸት ምሽ ንድቅስ። እንታይ፣ እታ ሳምቡእ የላ እንድያ ኢልካ ኣላ ኣብሉኻ። እይ ደኣ ስራሕ ኣቋሪጻ። ዋ፣ መን ድያ ተስርሓ ነይራ? እንድሕር ኢልካ፣ ኣላ ማይክሮሶፍት ንስኻ ዘይትፈልጣ፣ እቲ ዝፈጠራ ዘውጽኣ። ሕጂስ ንዓ ዝሰርሐ እንተ ኣመንካ ሓይሽ ፈሊጥካዮ ብልክዕ። ልክዕ። ንምሳሌ ንበል። ብኽብረት ኢና ነልዕሎ ዘለና። ኢየሱስ ክርስቶስ ብክርስትና፣ ሰይድና ዒሳ ብምስልምና ምስ መጸ፣ ኣብ ዘበነ እምኒ እዩ መጺኡ። ዓለምሲ ማዕበለትን ነይራ። ኣብ ኢየሩሳሌም ዝሓመሙ ዓይኖም ከምዚ ምስ ኣበሎም፣ ከምዚኣ ምስ ሓዞም፣ ኣብኣ ከለዉ ይርእዩ። ምኽንያቱ ዓይንኻ እንድሕር ሓሚምካ ኦፕራስዮን ክትገብር ከለኻ ኣብ ጀርመን ሰለስተ ዓበይቲ ዶክተራት ኣብ ልዕለኻ ጠጠው ይብሉ እንድሕር ዓዊርካ። ምሳሌ 20 ዓመት ናይ ዓይኒ ተማሃረ፣ 12 ዓመት ተማሃረ ገለ። እቲ ግን ብደህሰሳ። ሕጂ እምነት ብኡ ኢኻ ትኣምኖ። ብደህሰሳ ካብ ኣሕወየካ ትቕበሎ። ትቕበሎ። እቲ ሚኒስ ንምንታይ ትቕበሎ ኣለኻ ማለት፣ ንዚ ኩሉ ቴክኖሎጂ ሓሊፉሲ ዝለዓለ ዝረቐቐ ርቀት ኣለዎ ማለት እዩ። ልክዕ። ብኡ እዩ ሕጂ ንምሳሌ ቤተ መቕደስ ክትከይድ ከለኻ፣ ንምሳሌ ኢድካ ጣሚርካ፣ ወላ ዓቢ ፕሮፌሰር ኮንካ፣ ንምንታይ ድምስካ፣ ነቲ ፕሮፌሰርነትካ ሲ እቲ መንፈስ ይሓልፎ። ዋ፣ ከመይ ጌርካ ትነብር፣ ከመይ ገይሩ ወግሕ። እዛ ፀሓይ ሕጂ ንዓና ነጊሮምና እዮም። ፀሓይ ሲ 150 ሚልዮን ማይልስ ኣብኡ ኮይንካ ነዛ መሬት ናህና ክትሪያ ምሁራት ዝነገሩና እዩ እዚ። ቀሸምና ካይኮኑ ኸዓ። ኩሉ ሻዕ ዘይተማሃሩ ሲ ንተማሃሩ እንድሕር ነጊርናዮም ሲ እዚኣ ትነኩል ኢና ንብል እምበር ኣይንማጎትን ኢና። ምኽንያቱ ልዕለና ኢልና ስለ ዝኣመንና። ካብ 150 ሚልዮን ማይልስ ኣብኡ ኮይንካ ንመሬት ክትሪኣ፣ መሬት ክንዲ ፍረ ኣድሪ እያ። ብስዑል ሕጂ እዚ ሞራዮ ዝቐልል። 150 ሚልዮን ክበሃል፣ 150 ንተሰነይሲ 200 ዓመት ትመላለስ ማለት እኮ። ዝያዳ እውን ክኸውን ይኽእል እዩ። ብርሃን ናይ ፀሓይ ሎምኻ እዚ ብ8 ደቂቕ ትመፀና። ኣብዚ ባቡር ክንፅበ ቀሊል ኣይኮነን። ወላ ዝበፃሕካዮ እዛ ድሕሪ ኣትሞስፌር ዘሎ፣ ድሕሪ ኣየር ከባቢ ዘሎ ሓሳባት ክትርኢ ከለኻ ንገዛእ ርእስኻ ከም ዘየለኻ ትሓስብ። ልክዕ። ሕጂ እንታይ ማለት እየ? ኩሉ ሻዕ ወዲ ሰብ ዘቕስኖ እንታይ ማለት እዩ መስለካ? እምነት እዩ። ብዘየገድስ እቲ እምነት ዓይነቱ። There is some power፣ ሓደ ካባይ ካብ ኩልና ዝሓየለ ኣሎ እምበር፣ ንሕና ደቂ ሰባት መብዛሕትና ንክንቀናና ኢና ተፈጢርና። ልክዕ፣ ልክዕ። ኣነ ተዛሪበሲ ናተይ ዋዛ ዘቕንኦ ኣሎ። ንሱ ፈሊጡ ናቱ ፍልጠት ዘቕንኣኒ ኣሎ። ምኽንያቱ ንኸምኡ ህይወት ተፈጢርና። እንታይ ሕጂ ኢና ንቐንእ ኣለና? ንሱ ኸ ካባይ ብኸመይ ይበልጽ? ጸሓይ ካባና ርሒቓ ኢልካ ኣይትሓርቕን ኢኻ። መርገ ጸሓይ ዓባይ እያ፣ ሓሊፋ እያ፣ በይና ኣይትሰርሕ ኣይትብል። እወ። ግን እዚ ከባቢኻ ዘሎ ክበልጸኒ ክበልጾ ስለ ዝብል ኣብ ውድድር ኢኻ ትነብር ማለት እዩ። ሕጂ እንታይ ኢና ንብል ዘለና? ኣገባብ ዘለዎ ውድድር ክኸውን ኣለዎ በሃልቲ ኢና እምበር፣ ሰብሲ ኣይብለጸኒ ትብል ኣለኻ። ሰብ ንኽበልጽን ንኽመዝምዝን እዩ ዝሰርሕ። ግን እንታይ ምስልካ ኣይዓምጸኒ። Don't abuse me. Yes, exactly. ጥዕምካ እታ ኣባህላኻ። Don't abuse me ማለት ሲ ኣይትዓምጸኒ። ግን ዓቕምኻታትካ ውሰድ ብጉልበተይ። ገሊኦም ምሽ ናይ 3 ወርሒ ደሞዝ ይኸልኡኻ። ክትልምን ትቐኒ። ኮሲርካ ኣሎም ገለ ካንሸሎ፣ ገለ ምሽ ኣለካ፣ እዚ ቀለል እዚ ሮቲናዊ ስራሕ ገለ ትውድእ ኣሎም፣ በጊዕ ሓሊብካ ገለ መለ፣ ያ ክንደይ ገለ መለ፣ ማይ መሊእኻ፣ ምሽ እንዳ ርኹባ ዝበሃል ኣሎ። እወ፣ እወ፣ እወ። ዳሕራይ ደሞዘይ እንተኢልካዮስ፣ ኖ፣ ኖ፣ ኣየሽረፍኩን ይብለካ። ሕጂ እሞ ርአ፣ እዚ ኩሉ ገንዘብ ሒዙስ፣ ንሱስ ነቲ ንዓይ ዝበንስ ይቆርሶ። ንዓይ ምሳሕን ቁርስን 3 ወርሒ ከልኣኒ። ሕጂ እዚ ኣቢዩዝ ኣይኮነ፣ ይመዝምዘኒ ስለ ዘይክእል ኮስቲረሉ። ዝገርም እዩ። ስለ ዘይክእል ቆሪጸሉ። ግን ደሞዝካስ እወ፣ ሕጂ ንሕና ኣይብለጹና ኣይበልናን፣ በርከ ጽዒሮም እዮም። Don't abuse me። Don't abuse፣ ንዓይሲ ኣይትዓምጹኒ፣ ሰብ እየ። ረሃጸይ ካይነቐጸ ሃቡኒ፣ ምኽንያቱ ኸኣ ቅጫይ ካብኣ እየ ዝጽበ። ሕጂሲ እንታይ ማለት እየ? ምስ ርኽበትካ ሕልና እንድሕር ጌርካ፣ መሊሱ ንርኽበትካ ይባርኸልካ ማለት እዩ። ልክዕ። ይባርኸልካ ማለት ቃል ጥራይ ብመንፈስ ኣይኮን፣ ሰብ እውን ይድሰት። ልክዕ። ንዓ፣ ሰብካ ደኣ ከመይ ጌርካ ትኸይድ? ጽዒርካ ብዘይ ግዛዕ ዶ ይግዛእ እዩ ሰብ ኢሎም፣ ጣዕ፣ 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 ጣዕ ኣቢሎም እንተሂቦምኻ፣ ልክዕ ንዓኻ ከምቲ ንዕኦም ጥበቦምን ገንዘቦምን ዘሐጉሶም ንስኻ ትሕጎስ። እንታይ ገበርካ ሕጂ? ካልእ ኣይወሰድካሎምን። ገሊኦም ብኹሉ ክዕምጽጹኻ ደልዩ፣ ክምዝምዙኻ ደልዩ። ክኢሎም እዮም። ተቐቢልናዮ። ክበልጹኻ ደልዩ። ኣጓያ ክኢሎም እዮም ናይ ናብራ። እዚኦም እንታይ ደልዩ? ኣብ ርእሲ በሊጾምኻስ፣ መዝሚዞምኻስ ይዕምጹኻ። ዋ፣ ከመይ ጌርካ ደኣ እሞ ተተንፍስ ኢኻ? ንዖም እውን ኣይጥዑምን እዩ። እወ፣ ኣይጥዑምን እዩ። ንኹልኻ ትሰርሕን ኢኻ ማለት እኮ እዩ። ኣይሰርሕን፣ ኣብ ታሕቲ ተዘየለ ላዕሊ የለን። እወ። ሕጂ እንታይ በሃላይ እየ መሲልካ? ላዕልን ታሕትን ኣይኮነን ዘባእስ ዘሎ። ታሕቲ የሐጉስ እዩ፣ ላዕሊ የሐጉስ እዩ። ሕጂ ዘጽልእ ዘለኹ፣ እቲ ላዕሊ ዘሎስ፣ ታሕቲ ዘሎስ ከም ዝጠቕሞስ ዘይፈልጥ። ዝገርም እዩ። ንምሳሌ ኣነ ናህካ ዋርድያ እንድሕር ኮይነሲ፣ ክተኽብረኒ ግዴታ እዩ። ምኽንያቱ ክትድቅስ ተኾይንካ፣ ሄ፣ ንስኻ መጺኻስ ንዓይ ተቃልለኒ። መስራሕ ጎድፈ። ኦኬ። ዘይዓቕምኻ ዛረብ። እየ። ሕራይ ክኾስር መጽየ። ዘረባ ኸኣ ትኸልኣኒ። ናይ ድኽነትካ፣ ናይ ስእነትካ ዘይትገብር። ስእነት ደኣ ፈሪ መልስ፣ ምሽ ዋርድያ ኮይነ። እንታይ? እወ። እወ፣ ሰብ ከለኻ ትሕቲ ሰብ ኩን። ያኸ ሰብ እየ ኣነ። እወ። ፈጣርስ ንኹልና ሰብ ኢዱ እዩ ፈጢሩና። ልክዕ፣ ልክዕ። ሓራይ ኣነ ሰብነተይ እቲ ሰብነትካ። ሃብቲ ግን ኣይወስደልካን እየ፣ ጽዒርካ ዘምጽኣ። እወ። ዋ፣ ናተይ ከኣ ሰብኣውነተይ ኣይትውሰደለይ። ታታሕ፣ ሕጂ እዚ ከምዚ ጸገማት ስለ ዘሎ፣ ብሓቂ። እቲ ናይ ብሓቂ ማለተይ፣ እዚ እንተፈለጥናዮ ንኹልና ጥዑም እዩ ማለተይ። ብሓቂ። ምክብባር ሲ፣ እወ። እቲ ዝዓበየ ህይወት ዘምጽእ ምክብባር ማለት ናህካ ጻዕርኻ ትህቦ ኣለኻ ማለት ኣይኮነን። ልክዕ፣ ልክዕ። ወይ ንስኻ ድማ ስእነት ተልግበሉ ኣለኻ ማለት ኣይኮነን። ወይ ሃብቲ ናቱ ለግበካ ኣሎ ማለት ዘይኮነ፣ ንስኻስ as human being፣ human being፣ ከም ሰብ መጠን ንሰብ ከም ሰብ ረኣዮ። በቃ እሳ ትኣኽሎ። ልክዕ። ካልእ ዕድል እዩ። ሓቂ። ዕጫ ክበሃል ከሎ ኸኣ እንታይ ማለት እዩ? ነቲ ዝተዋህቦ ዓይኒ፣ ዕጫ ዝበሃል ሕጂ ቃል ብቃሉስ ከምዚ ዕጫ ገለ ገለ ኣይኮነን እኮ። ዓይኒ ማዕረ ይሰራሕካሉን ከምቲ ንሶም ዝሰርሕሉ። እዝኒ ከምቲ ንሶም ዝሰምዕሉ ዝያዳ ይሰማዕ። ባዕሉ ፈልጥ ኢልካ። ናይ ባዕሉ ፈልጥ እናነበርካ ኩሉ ገዲፍካሎምሲ፣ እወ። እታ ናይ ባዕሉ ትፈልጥሲ ይኩሕድጉኻ ደልዩ። ኣበይ ደኣ እሞ ክነብር? ጽቡቕ ክነብር ንስኻ ወሲድካዮ። እወ። ባዕሉ ፈልጥ ኣይትንበር ትብለና። እሞ ሙት ትብለኒ ኣለኻ ማለት እዩ። ዝገርም። ኣነ እንድሕር ሞይተ ከመን ከገልግለካ? ሕጂስ እንታይ ማለት እዩ? ኩሉ ሻዕ ኣብ መንጎ ስኡንን ርኹብን ተወሃሂድካ ምንባርሲ ሓደ ንገዛእ ርእሱ ወላ ንህይወትሲ የመቅሮ እዩ ማለት እየ። ብሓቂ። ሕጂ። ገለ ሰባት ግን ምስዚ ኣከዳድናኻ ናይ ሎሚ እቲ ግርማኻ እንድዩ ብሓቂ ቅይር ኢሉና ዘሎ። ገለ ሰባትሲ ክራቫታ ጌርካ እንተሪኦምኻ፣ ባ፣ ክንደይ ጽቡቕ ደኣ ኣይብሉኻን እዮም። ዝበዝሕ ግዜ እንታይ ደኣ ተረኺቡ ይብሉኻ። እንታይ ማለት እዩ እዚ ሕጂ? እንታይ ደኣ ተረኺቡ ትብሎስ፣ ንኣብነት እንተዘይጸበቕካ ወይ ቀዳድ መዳድ እንተገበርካ ይኸውን ዝግባእ። ከስተውዕለሉ ዶ ከምዚ ኢሎምኻ ዶ ኾኑ? እንታይ ይብለካ ኣሎ ማለት መሲሉካ? ካብቲ ዝግባኣካ ስታንዳርድ ናባና እባ ትስቀል ኣለኻ ማለት እዩ። ኣሃ፣ እቶም ዝብሉ ንዓይ ወይ ይስንብድ ኣለዎ። ወለ ታሕቲ ወዳእ ትሑታት ኮይንኩም ክትነብሩ እንዲና ንደሊ። እዋ። እሶም እዮም ከምኡ ዝብሉ እምበኣር። ሕጂ ምሽ ኣለዉ ገሊኣቶም ሕጂ ዕድልካ ባዕሎም ክውስንዎ ደልዩ። እወ። ንስኻሲ ከም ሰብ መጠንሲ ኣብ ታሕቲ ኮይንካ ዕድልካ ትውስን፣ ናይ ታሕቲ መልክዕ ክትገብር ደሊ። እሶም ላዕለዎት እንድዮም፣ ዋይ ኣብ ታሕቲ ከለኻ ንሕና ዘይንውስኖ። For example፣ እሶም እዮም ሕጂ ከምኡ ዝብሉ። እወ፣ ንምንታይ በሊጹና? ኣሃ፣ ንሶም እዮም ከምኡ ዝብሉ። እወ፣ ንምንታይ ስታንዳርድ ናቱ ይቕይርዎ? እወ፣ እዚኣቶም ሕጂ እንታይ ደኣ ከምኡ ኮይንካ ክትነብር? ኣይኮነን። ንሳቶም ከም ባህሪ ኣብ ቅድድም እንድዮም ዘለዉ። ሕጂ ዝያዳ ክልተ ነገር እኮ እዩ። ትሕተኻ ዘሎ ትቆጻጸሮ ኢኻ። እወ። ሕጂ ምሳሌ ትሕተኻ ዘሎስ ትቆጻጸሮ ኢኻ። እወ። ርእሱ ደርዞ። ምኽንያቱ ተቆጻጺርካ። ኣብ ትሕቲ እወ፣ ልዕለኻ ዝነጠረ ትቆብጾ ኢኻ። ኣበይ ዲኻ ምስካ ናብ ነብሪ ትቕየር? በቲ ናህካ ገይሩ ክሓልፍ ከሎ ኣብቲ መስቀላዊ እኮ ኢኻ ትበኣስ። ናብ ነብሪ ትቕየር። እወ፣ ናብ ነብሪ ትቕየር። ንምሳሌ ከመይ ትብል ማለት እዩ? ሕጂ ንምሳሌ ማርሲ፣ ዋው፣ ትስንብድ። ዋይ፣ እዚ ኣብ ደረጃ ይመጽእ ናተይ ይዛረብ። ሕጂ ምሳሌ ምሽ ገለ ስነ ጥበብ ትጅምር፣ ናይ ብሓቂ ፈትዮምኻ ጥራይ ኣይኮኑን ከምኡ ዝብሉ። መመልክዕ እዮም ዝዛረቡ። በርትዕ ኢኻ። በርትዕ። ዳባገ፣ ምሳኻ ኣለና። ምሳኻ ስለ ዘለዉ ይኮኑ ከምኡ ዝብሉኻ። እንታይ ደኣ? ሓለይቲ ክመስሉ። እወ፣ ምሽ ኣለኻ። ብልቢ ኣለዉ፣ ኣለዉ ከዓ ገሊኣቶም ከዓ ከምዚ መፈስሒ ምሽ ኣለካ። ወይለይ፣ ንነፍሲ ኮይኑስ ንሰብ ኮይኑ ክትብሎ። በርትዕ፣ ርእየካ ኣለዉ። ንዓይ ከምዚ እዩ ይመዓራሮ። እወ፣ ከምዚ ዝምላኣልካ ዘሎ። እወ። በርትዕ። ደጋላ ብጣዕሚ። ኣይምልእን እዩ። ምሳኻ ኣሎ፣ ኣይምልእን እዩ። ብዘረባ እዩ ኣለዉ ከዓ ከምኡ ዝግድሶም። እንታይ ገበረ? ምሽ ላዕሊ ዝይባል ፍጠረሉ። ላዕሊ ናይ ናህና ድዩ? ዘይናይ ኩልና እዩ ዝብሉ። ንሱ ግን እንታይ ይብል መሲልካ? በርትዕ። ኣብታ ናቱ ክትበጽሕ ምስ ዘለኻ ገለ ከናሽወካ ጅምር። ሕጂ ከናሽወካ ጅምር ዘሎ እንታይ ምስለካ? ኣብ ሕጊ ተፈጥሮ ናቱ ዋይ እዚ ሰብ እዚ ማዕረ ይመጽእ። ግን ብናቱ ገንዘብ ወይ ብናቱ እምሮ ኣይኮንካን ዝሓልፈልካ ኣሎ። እወ። በታ ንሱ ከምታ ንሱ ጻዕራ ኣየፍቅደልካን እዩ። እንታይ ይብለካ ሽዑ? ክራራራ። እዚ ዕቡድ እዩ። ዋ፣ ሓንጎል ዘይሰርሕ። ከምኡ ስለ ዝኾንካ ኣይኮነን። ንሱ 2 ሰዓት ዘረባኻ ሰምዖ። ዋይ ደኣ ገዲፉካ ዘይከይድ። እወ፣ 2 ሰዓት ምሉእ። እወ፣ 2 ሰዓት ምሉእ ሕጂ። ጽቡቕ፣ ወዲ ጀበሊ፣ እቲ ዝተረፈ ንሻብዓይ ክፋል ጎረባብቲ ከመይ ረኺብካዮም ክንብል ኢና ሽዑ ተሰናበቶም። እምበኣር የቐንየልና፣ ከምዚ ኢልኩም ማለት፣ ሻብዓይ ክፋል ካብዚ ዝበለጸ ምናልባት ተመራሚርና ዲና፣ ሓሲብና ዲና፣ ኮይኑልና ድዩ ክነዕልል እንዲና፣ ኣብኡ ብሰላም የራኽበና። ሕጂ ኸኣ በዚ ዓጊብኩም ክትኮኑ ተስፋ ንገብር። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሻድሻይ ክፋል ዕላል ምስ ወዲ ጀበሊ ኣብዚ ዛዚምና ኣሎና። ቁጽሪ ቴሌፎን እናደወልኩም ዘለኩም ርእይቶ ከተካፍልዎ ንወዲ ጀበሊ ንዕድመኩም። ንምክትታልኩም ነመስግን። ሰላም።